ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰኑይ 20 ሓምለ ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ እየ። ንምክትታልኩም ብኽብሪ እናዓደምኩ ብቐነጥታቱ እፍልም። ሚኒስትሪ ሕርሻ ዘመናዊ ሜላ ምድቓል ናይ ጸባ ከብቲ ክድፈኣሉ ጸዊዑ። ማሕበር ኣፍረይቲ ጨው ገርጉሱም ውዳቤኡ ብምሕያል ንጥፈታቱ ንምድንፋዕ ይሰርሕ ኣሎ። ኣብ ኣፍዓበት ብህዝቢ ዝተዋጸ ርብዒ ሚልዮን ናቕፋ ንጽጉማት ተዓዲሉ። ኣባል ሃገራት ኤውሮጳዊ ሕብረት ቁጠበአን ንምሕዋይ ዝሰልዖ ባጀት ኣብ ምምቕራሕ ክረዳድኣ ኣይከኣላን። ኣብ ህንድን ኔፓልን ሓደጋታት ዝናብ ሚልዮናት ሰባት ካብ ቤት ንብረቶም ኣመዛቢሉ። ሕቡራት ኢማራት ዓረብ ናብ ፕላኔት ማርስ ናይ ፈለማ መንኮርኮር ልኢኻ። ሓረስቶት ምህርቶም ብዓይነትን መጠንን ተለዊጡ ናብርኦም ክምዕብል ምእንቲ ሚኒስትሪ ሕርሻ ዝተፈላለየ ሜላታት ከተኣታቱ ጸኒሑ ኣሎ። ኣገልግሎት ዘመናዊ ሜላ ምድቓል ናይ ጸባ ከብቲ ዝህብ ማእከላት ከፊቱ ዘካየዶ ዘሎ ንጥፈታት ድማ ኣካል ናይዚ እዩ። ነቲ ብማእከላት ሓረስቶት ብግቡእ ክጥቀሙሉ ድማ ጻውዒት ኣቕሪቡ። ንጸብጻብ ህዝባዊ ርክባት ሚኒስትሪ ሕርሻ ዳንኤል ገብሩ ከቕርቦ እዩ። ሓረስቶት ነቲ ምህርቲ ጸባ ኣብ ምድንፋዕን ዓሌት ከብቲ ኣብ ምምሕያሽን ልዑል ኣበርክቶ ዘለዎ ብዘበናዊ ሜላ ምድቓል ዝፍለጥ ኣገባብ ምውሳብ ብዝለዓለ ክደፍእሉ ሚኒስትሪ ሕርሻ ጸዊዑ። ዘበናዊ ሜላ ምድቓል እንስሳታት ብዝተዓቀበ ዘርኢ ብሉጽ ኣርሓ ዝሰላሰል መስርሕ ኮይኑ፣ በዚ ዘበናዊ ሜላ ዝዳቕላ ናይ ጸባ ከብቲ ዓሌተን ተመሓይሹ ዝህብኦ ምህርቲ ጸባ ከም ዝብርክት ክኢላታት ይገልጹ። ብዘይካዚ ዘበናዊ ሜላ ምድቓል ዘዘውትር ሓረስታይ ኣርሓ ምሓዝ ስለ ዘየድልዮ ካብ ወጻኢታት ቀለብ ከምኡውን ምሕደራን ክንክንን ስለ ዝናገፍ ኣብ ቁጠብኡ ብቐሊል ዘይግመት ኣስተዋጽኦ እዩ ዝገብር። ኣብ ሚኒስትሪ ሕርሻ ሓላፊ ኣሃዱ ልምዓት ጸባ ኣቶ ካሕሳይ ነጋሽ ንረብሓታት ዘበናዊ ሜላ ምድቓል እንስሳታት ድሕሪ ምብራህ፣ ሓረስቶት ምህርቶም ብዓይነትን መጠንን ተለዊጡ ናብርኦም እውን ንኽልወጥ ነዚ ሜላ እዚ ብሰፊሕ ክጥቀሙሉ ብምዝኽኻር፣ ሚኒስትሪ ሕርሻ ዓብዪ ኣድህቦ ሂቡ ዝሰርሕ ዘሎ ምዃኑ ሓቢሩ። ሓደ ኣርሓ ብተፈጥሮኣዊ መገዲ ን50፣ 100 ከብቲ ከዳቕለልካ ዝኽእል ኣብ ዓመት፣ ብዘመናዊ ሜላ ምድቓል ግን ኣብ ዓመት ክሳብ 10,000 ዝበጽሓ ናይ ጸባ ከብቲ ከተዳቕል ትኽእል ማለት እዩ። ሕማም ናይ ምትሕልላፍ ተኽእሎኡ ከኣ ኣዝዩ ትሑት እዩ። ብፍላይ ኣብ ሕማም ምብርዓን ዝበሃል ሕማም ክተመሓላልፍ ዘሎ ተኽእሎ ኣዝዩ ትሑት እዩ። ካብ ብሉጻት ኣርሓ ስለ ዝእከብ እቲ ዘርኢ ከኣ እቶም ዝውለዳ ኣንስትዮ ከብቲ ኣዝየን ፍርያምን ብምህርቲ ጸባ ብርክት ዝበለ ምህርቲ ጸባ ዝህባን ይኾና ማለት እዩ። ሕጂ ኣብ ሓጺር እዋን ብቑዓት ዝኾኑ ናይ ጸባ ከብቲ ክተፍሪ ትኽእል፣ ምህርቲ ጸባ ከኣ ኣብ ሓጺር ግዜ ክተዕቢ ትኽእል። ኣብ ሃገርና ኣብ 1938 ዓመተ ምህረት ዝተኣታተወ ዘበናዊ ሜላ ምድቓል እንስሳታት ብዝተፈላለዩ ጸገማትን ትሑት ንቕሓት ሓረስቶትን ከምቲ ዝድለ ከም ዘይሰጎመ እዩ ዝግለጽ። ኣብዚ እዋን እዚ ግን ሚኒስትሪ ሕርሻ ኣብ ኩለን ንኡስ ዞባታት ማእከል፣ ኣብ ዞባ ዓንሰባ ኣብ ከረን፣ ኣብ ዞባ ደቡብ ድማ ኣብ ንኡስ ዞባታት ድዋርባ፣ መንደፈራን ደቀምሓረን ኣገልግሎት ዘበናዊ ሜላ ምድቓል ዝህብ ማእከላት ስለ ዝኸፈተ፣ ድሮ ብርክት ዝበሉ ሓረስቶት ክጥቀሙሉ ጀሚሮም ኣለዉ። እንተኾነ ተጠቃምነት ናይዚ ሜላ እዚ ገና ድሩት ስለ ዘሎ፣ ሓረስቶት ንረብሓታቱ ተረዲኦም ተጠቀምቲ ናይዚ ሜላ ክኾኑ ሚኒስትሪ ሕርሻ የዘኻኽር። ዘበናዊ ሜላ ምድቓል እንስሳታት ኣብተን ዝተረፋ ዞባታት ንምዝርግሑ ኣብ መደብ ከም ዘሎ እቲ ሚኒስትሪ ወሲኹ ኣፍሊጡ። ኣብ ከተማ ባጽዕን ከባቢኣን ዝነጥፍ ማሕበር ልምዳውያን ኣፍረይቲ ጨው ጉርጉሱም ውዳቤኡ ብምሕያልን ኣሰራርሕኡ ብምምዕባልን ምህርቱ ብመጠንን ዓይነትን ክብ ንምባል ይሰርሕ ኣሎ። ኣባላት ማሕበር ንኤሪና ኣብ ዝሃብዎ ሓበሬታ፣ ማሕበሮም ንሰብን ጥሪትን ዘገልግል ሰለስተ ዓይነት ጨው ከም ዘፍሪ፣ ኣርባሕቲ እንስሳታት ድማ ቀንዲ ተጠቀምቲ ፍርያቶም ምዃኖም ብምሕባር፣ ዝርግሕኡ ንምስፋሕ ይጽዕቱ ምህላዎም ገሊጾም። ብደረጃ ማሕበር ዓመታዊ ክሳብ 30,000 ኩንታል ጨው ናብ ምፍራይ ዓቕሚ ከም ዘሎ ዝሓበሩ ኣካየድቲ ናይቲ ማሕበር ብወገኖም፣ ምህርቶም ብቐጥታ ናብ ህዝቢ ክቐርብ ምእንቲ ዝምልከቶ ኣካል ባይታ ከጣጥሓሎምን ቦታ ክፈቕደሎምን ሓቲቶም። ንሳቶም ወሲኾም፣ ጨው ዘፍርይሉ ግራውቲ ንሓደጋታት ምልኣት ባሕርን ካብ ከበሳ ዝወርድ ወሓይዝን ዝተቓልዐ ስለ ዝኾነ፣ ነቲ ብዓቕሞም ዘካይድዎ ንጥፈታት ምእላይ ወሓይዝ ነባሪ ፍታሕ ንምርካብ ናይ ማሽነሪ ሓገዝ ክግበረሎም እውን ተላብዮም። ኣብ ዞባ ሰሜናዊ ቀይሕ ባሕሪ ኣብ ሰለስተ ማሕበራት ዝጥርነፋ ልዕሊ 400 ኣፍረይቲ ጨው ዓመታዊ ልዕሊ 100,000 ኩንታል ምህርቲ ከም ዝሓፍሱን ብናይ ብቕዓት ምቁጽጻር ከም ዝሓልፉን ጨንፈር ማዕድን ናይቲ ዞባ ይሕብር። ሓላፊ እቲ ጨንፈር ኣቶ ሚካኤል መለስ ንኤሪና ኣብ ዝሃቦ ሓበሬታ፣ እቲ ዝፈሪ ጨው ኣዮዲን ዝተሓወሶ ክኸውን ስለ ዘለዎ፣ ካብቲ ጽኑዕ ምክትታል ዝግበረሉ ምዃኑ ኣብሪሁ። ኣብ ኣፍዓበት ብመገዲ ሽማግለ ዓበይቲ ዓዲ ከተማ ዝተዋጽአ ርብዒ ሚልዮን ናቕፋ ንጽጉማት ተዓዲሉ። እቲ ካብ ንግዳዊ ትካላት፣ ውልቀ ሰባት፣ ወነንቲ መካይን፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተኣከበ 250,000 ናቕፋ ደገፍ ንዘድልየን 815 ስድራ ቤታት ተመቓሪሑ። ኣወሃሃዲ ናይታ ነቲ ወፈያ ዝኣከበት ኮሚቴ ኣብ ዝሃቦ ሓበሬታ፣ እዚ ብሕብረተሰብ ዝተገብረ ወፈያ ኣካል ማሕበራዊ ክብርታትና ምዃኑ ብምጥቃስ፣ ንተራን ኣበርክቶን ወነንቲ ንግዳውያን ትካላት ኣመስጊኑ። እቲ ደገፍ መቐጸልታ ናይቲ ዜጋታት በብወገኖም ዝገብርዎ ዝነበሩ ሓገዛት ምዃኑ ዝጠቐሰ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብወገኑ፣ ኣብ ዝተፈላለየ መዳያት ክቕጽል ምዃኑ ገሊጹ። ኣቐዲሙ እውን ሰራሕተኛታት መንግስቲ ከተማ ኣፍዓበት ንጽጉማት ስድራ ስዉኣት ዝውዕል 96,000 ናቕፋ ከም ዝወፈዩ ይዝከር። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝተጀመረ ህዝባዊ ወፈያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተወሃሃደ ዜናዊ ጸብጻብ ሳምሶም ሃይለ ከቕርቦ እዩ። ብመሰረት እቲ ጸብጻብ፣ ኤርትራውያን ተቐማጦ እስራኤል ደቂ ሓደ ልቢ ኣብ ርእሲ እቲ ኣቐዲሞም ዘዋጽእዎ 8,000 ዶላር፣ ብተወሳኺ 32,000 ዶላር፣ ሰራሕተኛታት ኩባንያ ዕደና ኣስመራ 125,110 ናቕፋ፣ ሰራሕተኛታት ምምሕዳር ንኡስ ዞባ ማይምነን ሰራሕተኛታት ሓውሲ ከተማ ማይምነን 55,393 ናቕፋ፣ ሳንዱቕ ልምዓት ሓሽሻይ 20,000 ናቕፋ፣ ምምሕዳር ከባቢ ኣሸራ 10,000 ናቕፋ፣ ሰራሕተኛታትን መምህራንን መዋእለ ህጻናት ታቢላ ድማ 7,661 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር ምትሕግጋዝ በዓል እግዝኣብሄር ደቂ ሸሓይ፣ ትካል መጎጎ ራሄል ዘካርያስን ማሕበር ምትሕግጋዝ ኪዳነ ምህረት ሓዳስ ሰምበልን ከ2,000 ናቕፋ፣ ቤት ጽርበት ዕንጸይትን ሓጺንን ፍጹም ኣብርሀን ማሕበር ምትሕግጋዝ ቅዱስ ጊዮርጊስ ዓዲ ባሕሮ ተቐማጦ ኣስመራን ሓ1,500 ናቕፋ፣ መከፋፈልቲ ሽጋራ ከተማ ከረን፣ ማሕበር ምትሕግጋዝ ቆርቆስ ዓረዛ ተቐማጦ ኣስመራ፣ ማሕበር ምትሕግጋዝ ቅዱስ ሚካኤል ጸጸራት፣ ትካል ወለል ፋሽን ስታይል፣ ፕሮሞሽን ኣይቲ ሰንተርን ስራሓት ቬትሮ ኣዜብ ኣብርሃምን ድማ ነፍሲ ወከፎም 1,000 ናቕፋ ወፍዮም። ብዘይካዚ፣ ቤት ጽርበት ሓጺንን ዕንጸይትን እስክንድር ሓጎስን መዋእለ ህጻናት ኦም ሓጀርን ድማ ብድምር 1,000 ናቕፋ ኣበርኪቶም ኣለዉ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። መራሕቲ ኣባል ሃገራት ኤውሮጳዊ ሕብረት ብዛዕባ ምቕርሐ ናይቲ ለበዳ ኮሮና ቫይረስ ዘኸተሎ ቁጠባዊ ውድቀት ንምሕዋይ ዝተሰልዐ ባጀት ንምዝታይ ንሰለስተ መዓልታት ዘካየድዎ ዝርርብ ትማሊ 19 ሓምለ ብዘይ ፍረ ከም እተበተነ ተጋዊሑ። እቲ ሎሚ 20 ሓምለ ንራብዓይ መዓልቱ ቀጺሉ ዝወዓለ ዘተ፣ ኣብ ጉዳይ ብመልክዕ ልቓሕን ብመልክዕ ደገፍ ዝወሃብ ክፋል ናይቲ 1.8 ትሪልዮን ዩሮ ባጀት ዛጊት ኣብ ምርዳእ ከም ዘይበጽሑ እዩ ዝሕበር ዘሎ። ኣባል ሃገራት ኮሮና ቫይረስ ንምቁጽጻር ብዝጸንዐ እገዳታት ድሕሪ ካልኣይ ኲናት ዓለም ኣዝዩ ተጸልዩ ዝርከብ ቁጠበአን ንምብርባር ከም ፈላም ምወላ ናይ 750 ቢልዮን ዩሮ ባጀት ከም ዝሰልዓ ይዝከር። ብዝተበጽሐ ኣፈናዊ ስምምዕ 250 ቢልዮን ዩሮ ብመልክዕ ልቓሕ፣ ዝተረፈ 500 ቢልዮን ዩሮ ድማ ብመልክዕ ደገፍ ነተን ብኸቢድ ዝተጸልዋ ኣባል ሃገራት ክወሃብ ዝብል ኮይኑ፣ እቲ ዝርርብ ንሓድነት እቲ ሕብረት ኣብ ምልክት ሕቶ ዘእቱ ኮይኑ ምህላው ጸብጻባት የረድኡ። መራሒት መንግስቲ ጀርመን ኣንገላ መርከል ብ19 ሓምለ ኣብ ዝሃበቶ መግለጺ፣ እቲ ዝርርብ ክቕጽል እኳ እንተኾነ፣ ተጨባጢ ውጽኢት ክርከቦ ዘሎ ተኽእሎ ግን ትሑት ምዃኑ ብምጥቃሳ፣ እዚ ዝርርብ እዚ እውን ብዘይ ፍረ ከይብተን ኣስጋኢ ኮይኑ ኣሎ። እንተኾነ ግን ሚኒስተር ፋይናንስ ፈረንሳ ኣብ ዝሃቦ መግለጺ ኣብ ስምምዕ ክብጻሕ ግድነታዊ ከም ዝኾነን ክብጻሕ ምዃኑን እዩ ኣስሚሩሉ። ቁጠባ ኤውሮጳዊ ሕብረት ብሰንኪ ለበዳ ኮሮና ቫይረስ ኣብ ውሽጢ ኣስታት 70 ዓመታት ዝዓበየ ክሳራ ከም ዘጋጠሞ ጸብጻባት ይጠቕሱ። ኣብ ሰሜናዊ ምብራቕ ህንዲ ኣብ እትርከብ ክፍለ ሃገር ዓሳምን ጎረቤት ሃገር ኔፓልን ንመዓልታት ዝወቕዕ ብርቱዕ ዝናብ ብዘስዓቦ ሓደጋታት ሚልዮናት ሰባት ካብ ቤት ንብረቶም ክመዛበሉ ተገዲዶም ከም ዘለዉ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ብ20 ሓምለ ኣቃሊሐን። በቲ ሓደጋታት ኣስታት 200 ሰባት ከም ዝሞቱ ዘረድኡ እቶም ሰብ መዚ፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ኣብ ክፍለ ሃገር ዓሳም ናይ ህንዲ ካብ 33 ዞባታት እተን 25 በቲ ባህርያዊ ሓደጋታት ብኸቢድ ተጸልየን ከም ዝርከባ ዝጠቐሱ እቶም ሰብ መዚ፣ በዚ ካብ ምዝዛም ዝሓለፈ ወርሒ ግንቦት ሕጂ ንሳልሳይ ግዜኡ ዝተኸስተ ሓደጋታት ዕልቕልቕ ልዕሊ 80 ከም ዝሞቱን ኣስታት 3 ሚልዮን ካብ ቤት ንብረቶም ተመዛቢሎም ኣብ ግዜያዊ መዕቆቢ ከም ዝርከቡን ሓቢሮም። ዝዓበየ ክፋል ኣኽራን ሃማልያ ዝርከባ ሃገር ኔፓል እውን ካብ ዝሓለፈ ወርሒ ሰነ ኣትሒዙ ብዝተኸስተ ተኸታታሊ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ብውሕዱ 100 ሰባት ከም ዝሞቱ ዝጠቐሱ ጸብጻባት ሲቪላዊ ድሕነት፣ ብኣሽሓት ዝቑጸሩ ናብ ውሑስ ከባቢ ከም ዝገዓዙ ኣረዲኦም። በቲ ሓደጋታት ሰፊሕ ናይ ሕርሻ መሬት ከም እተደምሰሰ፣ ኣብ ልዕሊ ትሕተ ቅርጽን ኣባይትን ድማ ዕንወት ከም ዝወረደ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ ዘለዉ። ቀንዲ ጠንቂ ናይቲ ኣብዚ እዋን ተኸሲቱ ዘሎ ሓደጋታት ዕልቕልቕ፣ ንቻይና፣ ህንድን ባንግላዴሽን ሰንጢቑ ዝሓልፍ ፈለግ ብራህማፑትራ መሊኡ ብምፍሳሱ ምዃኑ ክኢላታት ምክትታል ሜትሮሎጂ የረድኡ። ኣብ ክፍላት ሃገር ዓሳምን ቢሃርን ናይ ህንዲ ከምኡውን ጎረቤት ሃገር ኔፓል ካብ ሰነ ክሳብ መስከረም ኣብ ዘሎ እዋን ብዝኽሰት ብርቱዕ ዝናብ ዝዓብለሎ ወቕቲ ክራማት ሓደጋታት ዕልቕልቕን ምህማም መሬትን ክኽሰት ልሙድ ተርእዮ ምዃኑ ይግለጽ። መንግስቲ እስራኤል ኣብ ምብራቓዊ ሸነኽ ማእከላይ ባሕሪ ካብ ዝርከብ መዐደኒ ባህርያዊ ጋዝ ናብ ሃገራት ኤውሮጳ ሰደድ ንምክያድ ዘኽእል ሻምብቆታት ንምዝርጋሕ ንዝወጸ መደብ ብ19 ሓምለ ኣጽዲቕዎ። እቲ ንዝሓለፈ ዓመታት ኣብ ውጥንን መጽናዕትን ዝነበረ ብመስመር ኢስት ሜድ ዝፍለጥ መስመር ባህርያዊ ጋዝ፣ ነቲ ካብ ገማግም ማእከላይ ባሕሪ እስራኤልን ቆጵሮስን ዝተዓደነ ባህርያዊ ጋዝ ናብ ግሪኽን ኢጣልያን ንምስዳድ ዝዓለመ እዩ። ኣብ ዝሓለፈ ወርሒ ጥሪ ንመስርሕ ህንጸት እቲ መስመር ዝምልከት ስምምዕ ኣብ መንጎ እስራኤል፣ ግሪኽን ሪፖብሊክ ቆጵሮስን እኳ እንተተኸተመ፣ መንግስቲ እስራኤል ስለ ዘየጽደቖ ግን ከይተጀመረ ምጽንሑ ይሕበር። ሰለስቲአን ሃገራት ንጉዳይ ምወላ ናይቲ ህንጸት ዝምልከት ስምምዕ ኣብ 2022 ክኽትማ፣ እቲ መስመር ድማ ኣብ 2025 ተሃኒጹ ክዛዘም ትጽቢት ይግበር። ሚኒስተር ጸዓት እስራኤል ኣብ ዝሃቦ መግለጺ፣ እቲ ኣብ መንጎ ሰለስቲአን ሃገራት ዝተበጽሐ ስምምዕ ብመንግስቲ እስራኤል ተቐባልነት ምርካቡ፣ ንእስራኤል ካብ መሳርዕ ቀዳሞት ሰደድቲ ጸዓት ንምግባራ ኣብ ዝካየድ ዘሎ ጻዕሪ ልዑል ተራ ከም ዘለዎ እዩ ገሊጹ። እዚ ኣስታት 1900 ኪሎ ሜተር ዝዝርጋሕ መስመር ኣብ ዓመት ክሳብ 10 ቢልዮን ትርብዒት ሜትሮ ባህርያዊ ጋዝ ናብ ዕዳጋታት ግሪኽን ኢጣልያን ክዕድል ምዃኑ እዩ ዝግለጽ ዘሎ። ሕቡራት ኢማራት ዓረብ ሎሚ 20 ሓምለ ናብ ፕላኔት ማርስ ናይ ፈለማ መንኮርኮር ከም ዝለኣኸት ማዕከናት ዜና ኣቃሊሐን። እዛ ካብ ጃፓን ዝተላእከት ቴክኖሎጂካዊት መሳለጥያ ኩነታት ኣየር ማርስ ኣብ ምጽናዕ ክትነጥፍ ምዃና ክኢላታት ጠፈር ሕቡራት ኢማራት ዓረብ ኣፍሊጦም። እዚ ታሪኻዊ ተባሂሉ ዝተገልጸ ጠፈራዊ ተልእኾ፣ ሕቡራት ኢማራት ዓረብ ናብ ማርስ መንኮርኮር ዝለኣኸት ናይ ፈለማ ዓረባዊት ሃገር ክትከውን ኣብቂዕዋ ኣሎ። እታ መንኮርኮር ኣብ ወርሒ ለካቲት 2021 ናብታ ቀያሕ ፕላኔት ክትበጽሕ ትጽቢት ይግበር። ብተመሳሳሊ፣ ቻይና ኣብ መወዳእታ እዚ ሒዝናዮ ዘለና ወርሒ ናብ ማርስ መንኮርኮር ክትልእኽ ወጢና ከም ዘላ ይፍለጥ። ኣብ ማርስን ካልኦት ናይ ጠፈር ኣካላትን ዝግበር ዳህሳስ ንምህናጽ ስፍራታትን ምብርባር ጸጋታትን ሓጋዚ ምዃኑ ክኢላታት ይገልጹ። ኢራንን ዒራቕን ኩሉ መዳያዊ ዝምድነአን ከደንፍዓ ከም እተሰማምዓ ገሊጹ። እቲ ስምምዕ ትማሊ 19 ሓምለ ኣብ ዒራቕ ናይ ስራሕ ምብጻሕ ዘካየደ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፊ ምስ ላዕለዎት ሰብ መዚ እታ ሃገር ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣንጻር ሽበራ ዘካይድኦ ሓበራዊ ጻዕሪ ከሐይላ ኣብቲ ርክብ ተረዳዲአን። ብዘይካዚ ዒራቕን ኢራንን ቁጠባዊ ዝምድነአን ብሓፈሻ ዘካይድኦ ንግዳዊ ምልውዋጥ ድማ ብፍላይ ንምዕባይ ከም ዝሰርሓ ገሊጸን ኣለዋ። ብኻልእ ወገን ሚኒስተር ጉዳያት ወጻኢ መሓመድ ጃቫድ ዛሪፊ ንቕትለት ላዕለዋይ ኣዛዚ ሰራዊት ኢራን ጀነራል ቃስም ሱሌማኒ ኣመልኪቱ ምስ ሰበ ስልጣን ዒራቕ ከም እተዘራረበ ተገሊጹ። እቲ ፍጻመ ኣብ መንጎ ኣሜሪካን ኢራንን ንዝጸንሐ ክልተኣዊ ምፍሕፋሕ ዝኸፍአ ኣንፈት ከም ዘትሓዞ ይግለጽ። መንነቶም ዘይተነጸረ ዕጡቓት ኣብዚ ዝሓለፈ ቀዳመ ሰንበት ኣብ ሰሜናዊ ምዕራብ ናይጄርያ ብዘካየዶ መጥቃዕቲ ብውሕዱ 23 ወተሃደራት እታ ሃገር ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ ደሃዮም ዝጠፍአ ካልኦት ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣዘዝቲ ሰራዊት ናይጄርያ ኣሚቶም። እቲ መጥቃዕቲ ሰራዊት ናይጄርያ ኣንጻር ሽበራ ዝቐንዐ ስርሒት ኣብ ዘካይደሉ ዝነበረ እዋን ከም ዘጋጠመ እዩ ዝግለጽ ዘሎ። ኣብ ሰሜናዊ ሸነኽ ናይጄርያ ዝንቀሳቐሱ ሽበራውያን ዕጡቓት ብሓፈሻ፣ ቦኮ ሓራም ድማ ብፍላይ ብዘካየዶ ተደጋጋሚ መጥቃዕትታት፣ ጸጥታዊ ዘይምርግጋእ እቲ ከባቢ እናንቆልቆለ ክመጽእ ምጽንሑ ጸብጻባት የረድኡ። ነቶም ሽበራውያን ንምድምሳስ ዝካየድ ዘሎ ወተሃደራዊ ስርሒታት ከምቲ ዝድለ ኣድማዒ ከም ዘይኮነ እዮም ነቲ ኩነታት ብቐረባ ዝከታተሉ ወገናት ዝጠቕሱ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ ምሸት።